እንደገና ምስ ተበላሸናዮ ደም ወዲ የሱስ ክርስቶስ ገይሩ ዝዓደገና ክቡር ህዝቢ ኢና። እግዚኣብሔር ይመስገን። ኣሜን። ክቡራት ኢኹም። ስለ ቃል ዓለም ኣይኮንኩን ዝብል ኣለኹ። እግዚኣብሔር ይባረኽ። እቲ ቃል ዝብሎ ኢና ንብል። እግዚኣብሔር ይመስገን። ብርግጽ ከዓ ከምኡ ኢና ኢሉ ቃል እግዚኣብሔር ክዛረብ ከሎ፣ ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ኣሜን። ከምኡ እየ እስኪ በሉ። ኣነ ውሉድ ኣምላኽ እየ። ኣብ ኣምላኽ ፍቁር እየ። ኣብ ኣምላኽ ክቡር እየ። ኣብ ኣዒንቲ ኣሕዋተይ እውን ከምኡ። ኣሜን። ሃሌሉያ። ኢየሱስ ጎይታ እዩ። ሓደ ክፍሊ ከንብበልኩም እየ ካብ ደው ኢልና ከለና። እግዚኣብሔር ድማ ኣብ ዘጸኣት ምዕራፍ 12 ዘንብብ ኣለኹ ብሽም የሱስ። እግዚኣብሔር ድማ ንሙሴን ንኣሮንን ኣብ ምድሪ ግብጺ ከምዚ ኢሉ ተዛረቦም። እዛ ወርሒ እዚኣ ንኣኻትኩም መጀመርታ ኣዋርሕ ትኹን፣ ንሳ መጀመርታ ኣዋርሕ ዓመት ትኹንኩም። ንኹሉ ኣኼባ እስራኤል ከምዚ ኢልኩም ተዛረቡ። ኣብዛ ወርሒ እዚኣ ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ነንቤት ሓደ ገንሸል ይውሰድ። እቶም ስድራ ቤት ንሓደ ገንሸል ዝውሕዱ እንተኾኑ፣ ንሱን እቲ ቤቱ ዝቐረበ ጎረቤቱን ብቑጽሪ ነፍሳትኩም ሓደ ይውሰድ። ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁጸሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይ ካብ ኣጣል ትወስዱ። ኣብዛ ወርሒ እዚኣ ኸኣ ክሳዕ መበል 14 መዓልቲ ሓልውዎ። ሽዑ ኩሉ እኩብ ማሕበር እስራኤል ክመሲ ከሎ ይሕረዶ። ኣብታ ዝብላዕ ቤት ድማ ኣብቲ ደም ወሲዱ ንኽልቲኡ ቀዋሚ ልዳትን ነቲ ላዕላይ ልዳትን ይልከዮ። ነቲ ስግኡ ድማ በታ ለይቲ እቲኣ ይብልዖ። ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ምስናይ ርእሱን ኣእጋሩን ናውቲ ከብዱን ብሓዊ ይጠበስ እምበር፣ ካብቲ ዝሕላ ኾነ ካብቲ ማይ ዝበሰለ ኣይትብልዑ። ካብኡ ድማ ገለ እኳ ክሳዕ ንግሆ ኣይተትርፉ። እቲ ካብኡ ክሳዕ ንግሆ ዝተረፈ ኸኣ ብሓዊ ኣንድድዎ። ከምዚ ጌርኩም ድማ ከተብዕልዎ ኢኹም። ሕቖኹም ተዓጢቕኩም፣ ኣሳእንኩም ኣብ ኣእጋርኩም ኣእቲኹም፣ ኣባትርኩም ከኣ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ንሱ ፋስጋ እግዚኣብሔር እዩ። በዛ ለይቲ እዚኣ ብምድሪ ግብጺ ክሓልፍ እየ። ካብ ሰብ ክሳዕ እንስሳ ኩሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ኸኣ ፍርድታት ክገብር እየ። ኣነ እግዚኣብሔር እየ። ንምድሪ ግብጺ ምስ ዝወቅዕ ድማ፣ ኣብተን ዘለኹሞን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ። እቲ ዘጥፍእ መዓት እውን ኣይበጽሓኩምን፣ ኣባኻትኩም ኣይከውንን። እዛ መዓልቲ እዚኣ ድማ ንመዘከርታ ትኹንኩም፣ ንእግዚኣብሔር ከኣ ተብዕልዋ። ሕጊ ዘለኣለም ጌርኩም ንውሉድ ወለዶ ኣብዕልዋ። ሸውዓተ መዓልቲ ቅጫ ብልዑ፣ ኣብታ ቀዳመይቲ መዓልቲ ክሳዕ እታ ሳብዐይቲ መዓልቲ ብኹዕ ዝበልዐ ዘበለ፣ እታ ነፍሲ እቲኣ ካብ እስራኤል ክትቁረጽ እያ እሞ፣ በታ ቀዳመይቲ መዓልቲ እቲ ማይ ብሒቕ ካብ ኣባይትኹም ኣውጽኡ። በታ ቀዳመይቲ መዓልቲ ቅዱስ ኣኼባ፣ በታ ሳብዐይቲ መዓልቲ ድማ ቅዱስ ኣኼባ ይኹነልኩም። ብኣታተን ገለ ዕዮ ኣይገበር። እቲ ንነፍሲ ወከፍ ዝበልዖ ንሱ ጥራይ ይተዓየልኩም። ነዚ በዓል ቅጫ ሓልዎ። በዛ መዓልቲ እዚኣ ንሰራዊትኩም ካብ ምድሪ ግብጺ ኣውጽኤ እየ እሞ፣ እዛ መዓልቲ እዚኣ ንውሉድ ወለዶ ሕጊ ዘለኣለም ጌርኩም ሓልውዋ ይብል። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ። ኣሜን። ብዛዕባ እቲ ፓስኦቨር ኢና ንርኢ ዘለና። እግዚኣብሔር ይባረኽ። ኣሜን። ስለዚ እግዚኣብሔር ይባረኽ። ፓስኦቨር ንሕና ዝተሰገርና ዝተሓለፍና ህዝቢ ኢና። ኣሜን። እቲ መብረሲ ከይወቕዓና፣ እቲ ወቅዕ ከየጥፍኣና፣ ሞት ከየርክበና፣ ጥፍኣት ከየርክበና፣ ብርግጽ እኳ መንፈስካ ከገልግለና ጸኒሑ። እግዚኣብሔር ኣቦ ካብ ጸሎት ጀሚሩ እግዚኣብሔር መንፈስካ ክትንክፈና ጸኒሑ። እግዚኣብሔር ብመዝሙር እውን እግዚኣብሔር ቅድሜኻ ክንፈስስ ጸኒሕና፣ ክንበካ ጸኒሕና። እግዚኣብሔር ኣቦ መንፈስካ እውን ክትንክፈና ጸኒሑ። ሕጂ ኸኣ እግዚኣብሔር ቃልካ ክትበና ንጽሊ ኣሎና። ቃሉ ይህብ ጽሑፍ እዩ እሞ እግዚኣብሔር ኣቦ እንሆ የዒንትና ዝኸፍት ቃል ክትበና ብሽም የሱስ ክርስቶስ ንጽሊ ኣለና። ከም ልምዲ ከም ስርዓት ክንገብሮ ዘይኮነስ እግዚኣብሔር ኣቦ እንሆ ማለትና ኮይኑ እግዚኣብሔር ኣቦ እቲ መንፈሳዊ ትርጉሙ፣ እቲ መንፈሳዊ ሓይሉ፣ እቲ መንፈሳዊ ናቱ ኣብኡ ዘሎ ምስጢር ተረዲእና እግዚኣብሔር ኣቦ ክንገብሮ መታን ክንክእል ብሽም የሱስ ክርስቶስ ቃልካ ይከፈተልና። ምኽፋት ቃልካ የብርህ፣ ንገርህታትካ ጥበብ ይህብ ጽሑፍ እሞ እግዚኣብሔር ኣቦ ንቓልካ ብገርህነት ክንሰምዖ ዕድል ክትበና ንጽሊ ኣለና። ብገርህነት ክንሰምዖ ክትድግፈና ንጽሊ ኣለና። ብክርስቶስ ኢየሱስ ስም እዚ ስለ ዝኾነልና ነመስግነካ። ነገር ኩሉ ሽምካ ንባርኾ። ኣሜን። እሺ፣ እግዚኣብሔር ይመስገን። ኢየሱስ ወዲ ኣምላኽ እዩ። እዚ ክፍሊ ጽሑፍ ነንብቦ ዘለና ኣንቶይ ተስ ዝብለና ነይሩ። እስራኤላውያን ነብርሃም እግዚኣብሔር ተስፋ ክቦ ከሎስ ኢልዎ፣ ኣብ ቤትካ ዝዓበየ ኣልኣዛር ዘይኮነ ዝወርሰካስ መን እዩ ዝወርሰካ ኢልዎ? ካብ ማህፀንካ ዝወፀ እዩ ዝወርሰካ ኢልዎ ማለት እዩ። ኣምላኽ ይመስገን። ንሱ ኸዓ መን ክመጽእ ከሎ ንርኢ? ከምቲ ቃል ተስፋ ኸዓ ይስሐቅ ክመጽእ ከሎ ንርኢ ማለት እዩ። ስለዚ እግዚኣብሔር ይባረኽ። እግዚኣብሔር ኩሉ ግዜ ዝሃቦ ተስፋ ወይ ከላይ ዝሃቦ ኪዳን ዘይጠልም ኣምላኽ እዩ። መጽሓፍ ቅዱስ ክነግረና ከሎ ሰብ እኳ እንተጠለመ ንሱስ እንታይ ኮይኑ እዩ ዝነብር? እሙን ኮይኑ እዩ ዝነብር ይብለና ማለት እዩ። ኣምላኽ ይመስገን። ድሕሪኡ "ኣብርሃም ኣይትፍራህ፣ ኣነ ዋልታኻ" ኢሉ መስዋእቲ ምስ ገበረ ሓይሊ መስዋእቲ ኢና ንርኢ ዘለና ማለት እዩ። ኣምላኽ ይመስገን። ሓይሊ መስዋእቲ ኢና ንርኢ ዘለና። መስዋእቲ ምስ ገበረ ብክልተ ቆራርፅ ኣመናፂሩ፣ ከምኡ ኢሉ ኣሎ ኣብ ኤርምያስ ዝዛረብ ከሎ፣ እቶም ክስታይ ገይሮም ቆራሪፆም ሲ መስዋእቲ ዝገብሩለይ ኢሉ ኣሎ። ኣብ ክልተ ቆሪፆም መስዋእቲ ምሳይ መስዋእቲ ዝኣትዉ ከምኡ እንዳገበሩ ዓይነት መስዋእቲ ገብሩ ከም ዝነበሩ ንሪኦ ማለት እዩ። ኣብቲ 15 ዘፍጥረት እውን ከምኡ ኣለና። ኣመናፂሩ ማለት እዩ። እግዚኣብሔር ከቢድ ድቃስ ኣውዲቑ ሽዑ ነቲ ኪዳን እግዚኣብሔር በይኑ ደኣ ኣትይዎ እምበር መን ኣይኣተዎን ማለት እዩ? ኣብርሃም ኣይኣተዎን ማለት እግዚኣብሔር ይመስገን። ስለዚ እግዚኣብሔር ነቲ ተስፋ ከም ዝፍጽሞ ብማሕላ እንታይ ገይርሉ? ኣጽኒዕሉ። ብማሕላ ብኪዳን ኣጽኒዕሉ ማለት እዩ። እዞም ሰባት እዚኣቶም እምበኣርከስ ነቲ ናይ ኣብርሃም ተስፋ ዝጸባበዩ ዝነበሩ ሰባት እዮም። ኣብኡ እግዚኣብሔር ኢልዎ እዩ። ን400 ዓመት ዝኣክል እቲ ህዝቢ እንታይ ክኸውን እዩ? ኣብ ግብፂ ባሮት ክኾኑ እዮም። ኣነ ግና ብሓያል ቅልጽም ካብ ግብፂ ክገብሮም ኢሉ ከውፅኦም እየ፣ ክዝክሮም እየ ኢሉ ማለት እዩ። ኣምላኽ ይመስገን። ስለዚ እግዚኣብሔር እህታ ህዝቡ ሰሚዑ ይብለና ማለት እዩ። ኣምላኽ ይመስገን። ቤን ተገሊጽሎም እንድሕር ዳኢልና ዘፍጥረት ምዕራፍ 3፣ ዘጸኣት ምዕራፍ 3 እንድሕር ዳኢልናዮ፣ በቲ ሙሴ ክግለጸሉ ከሎ እግዚኣብሔር በቲ ናይ ኪዳን ሽሙ ያህዌ፣ በቲ ናይ ኪዳን ሽሙ ማለት ኪዳኑ ዘኪሩ ዝመጸ ኣምላኽ ምዃኑ፣ እቲ ዘለኹ እየ ዘለኹ ኢሉ ኣምላኽ ይመስገን። እቲ ኣለኹ ተራእዩኒ ኢሉ ደቂ፣ ኣለኹ ተስፋይ ኣይጠልምኒ፣ ኪዳነይ ኣይጠልምኒ፣ ሕጂ እውን ሓይለይ ከም ቀደሙ እዩ። እንታይ ክገብር? ደሊቨር ከናግፈኩም፣ ከውፅኣኩም፣ ሓራ ክገብረኩም ሓይለይ ከም ቀደሙ ኢሉ ክግለጸሎም ከሎ ንርኢ ማለት እዩ። ኣምላኽ ይመስገን። ኣሜን። ድሕሪኡ ኦፍ ኮርስ 400 ተዋሂቦም እቲ ተስፋ ማለት እዩ። እተን ኣብ ባርነት ዝጸንሑለን ዓመታት ግን 430 ዓመት እየን ማለት እዩ። ኣብኡ ገለ ናይ ሙሴ ዲለይ ከም ዝነበረ ንርኢ ማለት እዩ። ሙሴ ዋላ መወዳእቱ እውን እግዚኣብሔር ኪድ ክብሎ ከሎ ክሳብ ቀትሎ ከም ዘለ፣ ነቲ ነገር እውን ምእዛዝ ኣብዩ ከም ዝነበረ፣ ፋይናል ግን እግዚኣብሔር ክቀትሎ ከም ዘለ፣ ብድሕሪኡ ግን ከም ዝተኣዘዘ እቲ ጽሑፍ ንርኢ ማለት እግዚኣብሔር ይመስገን። ስለዚ እግዚኣብሔር ንሙሴ ናብ ፈርዖን ልኢኽዎ ዝተፈላለየ ተኣምራት ገይሩ ማለት እዩ። ሓደ ድሕሪ ሓደ፣ ሓደ ድሕሪ ሓደ ዓበይቲ ዝኾኑ ተኣምራት ገይሩ ማለት እዩ። ስቲል ፈርዖን እንታይ ክገብሮም ኣይከኣለን፣ ክሓድጎም ኣይከኣለን። ፈርዖን እንታይ ክገብር ኣይከኣለን፣ ክሓድግ ኣይከኣለን። ምኽንያቱ ፈርዖን ንሱ ኣብ ምድሪ፣ ኣብ ገጽ ምድሪ ሲ ገባርን ሓዳግን መለኮታዊ ዲቫይን ዝኾነ መለኮት ምሻሎ መለኮታዊ ዝኾነ ሓይሊ ዘለዎ ዲቫይን ዝኾነ ፓወር ዘለዎ ኮይኑ ስምዖ ስለ ዝነበረ መን እዩ ኸ እቲ ኣነ ትእዛዛቱ ሰሚዐ ነዚ ህዝቢ ዝሓድጎ ሲ መን እዩ እቲ ኣምላኽ እስራኤል መን ኢሉ ከባጩ ከሎ ንሪኦ። እግዚኣብሔር ግን እግዚኣብሔር ይመስገን ሓደ ነገር ክገብር ከሎ ንሪኦ። ሽዑ እግዚኣብሔር ልቐቆም ክብሎ ከሎ ሲ ምሻሎ ከምዚ ጭርጭር ጸወታ ክጻወት ስለ ዝደለየ ኣይኮነን። ልቐቆም ልቐቆም እዩ ኣይኮነን ድዩ? ምናልባት ስቕ ኢሎም ተዝሓድግዎም ነይሮም ኣብ በኹራት ግብፂ ኣይምበጽሐን ነይሩ እግዚኣብሔር። እግዚኣብሔር ሰብ ብምቕታል ሰብ ብምባል ኢንጆይ ዝገብሮ ኣምላኽ ኣይኮነን። ሰብ ጽውኡ ምስ መለአ እታ ናይ ዓመት ጽዋእ ምስ መለአት እዩ ሽዑ እግዚኣብሔር ቁጥዑ ዝሰድድ ተዘይኮነ ባህ ስለ ዝብሎ ኣይኮነን። እግዚኣብሔር ኩሉ ግዜ እንታይ ይገብር እዩ? ይዕገስ እዩ ክሳብቲ መወዳእታ ማለት እዩ ይጽበ። ብድሕሪኡ ግን እንድሕር ደኣ ሰብ ዘይተመልሰ እንድሕር ደኣ ገጽ ኣምላኽ ዘይደለየ ግን እግዚኣብሔር ቁጥዑ ይሰድድ ማለት እዩ። ስለዚ እታ ናይ መወዳእታ ሽዑ ገብራ ዝነበሮ እግዚኣብሔር እንታይ እዩ? ጀስ መስዋእቲ ክስዋእ ነይርዎ ማለት እዩ። ነንማይ ቤት እንታይ ግበሩ ኢልዎም? ሓደ ገንሸል ውሰዱ ኢልዎም ማለት እዩ። ኣምላኽ ይመስገን። ብቁፅርኹም ነንማይ ቤት ነንድሕን ነንማይ ሓደ ማይ ቤት ደይኣክል ተኮይኑ ከዓ ተኣኪብኩም ሓደ ማይ ቤት እኸሉ እሞ እንታይ ግበሩ? መስዋእቲ ግበሩ ኢልዎም እግዚኣብሔር ይመስገን። ኣብዚ እንድሕር ደኣ ርኢናዮ፣ እቲ በቲ 10ይ መዓልቲ እንታይ ግበሩ ኢልዎም? ገንሸል ውሰዱ ኢልዎም። ስጋብ መበል 14 መዓልቲ እንታይ ግበርዎ ኢልዎም? ሓልውዎ ኢልዎም። ንሓሙሽተ መዓልቲ እንታይ ግበርዎ? ሓልውዎ ኢልዎም። ስለዚ እዚ ጽላሎት እቲ ናይ ክርስቶስ የሱስ መጺኡ ዝገበረልና ናይ ቤጃነት ስራሕ እዩ። ጽላሎት ጥራይ ከይኮነ ኸዓ ኤግዛክትሊ ኸዓ ፕሮፈሲ እዩ፣ ትንቢት ከኣ እዩ ማለት እዩ። ኣምላኽ ይመስገን። ምኽንያቱ እንድሕር ደኣ ርኢና ነቲ ገንሸል ንኽንደይ ግዜ ኢልዎም? ንሓሙሽተ መዓልቲ ወሲድኩም እንታይ ግበርዎ ኢልዎም? ሓልውዎ ኢልዎም። እንደገና ኸዓ ጎደሎ ዘይብሉ፣ ምሉእ ኣበር ዘይብሉ፣ ነቐፋ ዘይብሉ ይኹን እቲ ገንሸል ይኾነልኩም፣ ዓመት ዝመልአ ማለት እዩ፣ እኹል ዝኾነ፣ ማቹርድ ዝኾነ፣ እንደገና ኸዓ ጎደሎ ዘይብሉ ገንሸል ይኹነልኩም ተባሂሉ ማለት እዩ። ኣምላኽ ይመስገን። እንድሕር ደኣ ርኢና ናይ ጎይታና የሱስ ክርስቶስ ስቕለት ትራያምፋንትሊ መዓስ ከም ዝኣተወ ንሪኦ ማለት እዩ። ሰንበት ብዓወት ናበይ ኣትዩ? ናብ ኢየሩሳሌም ኣትዩ ይኮነ እንድዩ። ድሕሪኡ ሰባት ክዳውንቶም ከንጽፍሉ ጀሚሮም፣ ስየ ከንጽፍሎም ጀሚሮም ማለት እዩ። ኣምላኽ ይመስገን። ብስም እግዚኣብሔር ዝመጽእ ብሩኽ እዩ፣ ሆሳዕና ንወዲ ዳዊት እንዳበሉ እንታይ ገይሮምሉ ማለት እዩ? ጨዲሮምሉ። ኣምላኽ ይመስገን። ክብሪ ሂቦሞ፣ እግዚኣብሔር ይባረኽ። ወዲ ሰብ ዝኸብረላ ሰዓት በጺሓ ማለት እዩ። ኣምላኽ ይመስገን። ወዲ ሰብ ዝኸብረላ እታ ክላይማክስ ፕሬዝ ካብ ደቂ ሰብ ዝረኸበላ ጥራይ ደይኮነ ኸዓ፣ መልሽኻ እንታይ ዝኸብረላ ኸዓ? ልዕል ከዓ ዝብለላ፣ ካብ ምድሪ ልዕል ኢሉ ንኹሉ ሰብ ናብኡ ዝሰብሐላ ሰዓት መጺኣ ማለት እዩ። ኣምላኽ ይመስገን። ድሕሪኡ ንሓሙሽተ መዓልቲ፣ ድሕር ደኣ ርኢና ቀጺሉ ዘሎ ሓሙሽተ መዓልቲ ግን ልክዕ ከምዚ እቲ ገንሸል ንሓሙሽተ መዓልቲ እቶም እስራኤላውያን ጎደሎ ከይህልዎ፣ ጥዑይ ምዃኑ፣ ገለ ምዃኑ እንዳጓሰዩ እንዳረኣዩ ከለዉ ዘረጋግጹ ማለት እዩ። ነቐፋ ዘይብሉ ገንሸል ምዃኑ ዘረጋግጹ፣ ጎይታና የሱስ ክርስቶስ ከኣ እንታይ ኮይኑ ማለት እዩ? በቶም ፈሪሳውያን፣ በቶም ጸሓፍቲ እንዳተሓተ፣ እንዳተመርመረ፣ እንዳበለ፣ እንታይ ብብዙሕ ቻለንጅ። ግና ኸኣ ኣምላኽ ይመስገን፣ በዚ ኩሉ ክሓልፍ ከሎሲ፣ ኢቭን እንታይ ዝብለና ቃል እግዚኣብሔር? ኣብ ቅድሚ መቐስታ ስቕ ከም ትብል በጊዕ ኣፉ ኣይከፈተን ይብለና። እግዚኣብሔር ይመስገን። ኣሜን። ልክዕ ነዚ ገንሸል ዝመሲሉ ማለት እዩ። ኣምላኽ ይመስገን። ናብ ማሕረዲ ከም ትኽብከብ ዘላ ገንሸልሲ ኣፉ ይከፈተን፣ ድምፂ ኣየስምዐን እዩ። ኣብ ኣፉ ኾነ ብግብሪ ኾነ ብሓሳብ ኮነ ምንም ኣበሳ ሓጢኣት ዘይተረኽቦ ጎይታ ስለ ዝኾነ ኣምላኽ ይመስገን፣ ምንም ነቐፌታ ክረኽቡሉ ይከኣሉ። ሓሰውቲ መሳኽር ገለመታት ኣለዓዒሎም ነንሕዱ እውን ክኸውን ኣይከኣልን፣ ክገጥም ኣይከኣልን ዝብለና። ኩሉ ነገር ፋሕፋሕ ክብል ከሎ ንርኢ ማለት እዩ። ኣምላኽ ይመስገን። ፋይናሊ ግን ንሱ ወዲ ኣምላኽ ምዃኑ ስለ ዝመስከረ፣ ስለ ዝተዛረበ ጥራይ እንታይ ገይሮሞ ማለት እዩ? ሰቒሎሞ። ስለዚ እቲ ፓራለሊዝም ንሪኦ ማለት እዩ። ድሕሪኡ ነቲ ገንሸል ክስዋእ ከሎ ከመይ ገይሮም ክስውኦ ከም ዘለዎም ንርኢ ኣለና። ኣብኡ እንታይ እዩ ዝብለና? ነንማይ ቤት ከም ዝወስዱ በታ መበል 14 መዓልቲ ይስውእዎ። ቀዋሚ ልዳትን ኣግዳሚ ልዳትን እንታይ ይገብሩ? ምልክት ይገብሩ። ሎሚ ኣነ ብምንታይ ክሓልፍ ኢሉ? ብሰራዊት ግብፂ ክሓልፍ ኢሉ። ኣምላኽ ይመስገን። ንግብፂ ኸዓ እንታይ ክገብር ኢሉ? በኹሪ ዘበለ ኣብ ግብፂ ክወቅዕ ኢሉ። ኣምላኽ ይመስገን። ስለዚ እግዚኣብሔር ይባረኽ። እዞም ሰባት እዚኦም ንኣምላኽ ኪዳን ናይ ኣምላኽ ዝነበሮም እዮም፣ ግን ንኣምላኽ ዘይፈለጥዎ ሰባት እዮም። ሕጂ እግዚኣብሔር ምስኦም እቲ ናቱ ሪሌሽን ሪስቶር ክገብሮ ክደሊ ከሎ ማለት እዩ። እዛ ሓዳሽ ወርሒ ትኹነልኩም ኢልዎ ኣሎ። ሓድሽ ጅማሬ ክገብር ደልዩ ማለት እዩ። ኣምላኽ ይመስገን። እቲ ካልእ ይሕለፍ ሓዲጉ ዝነበሮም ናብራ ይሕደግ ሓሊፉ ማለት እዩ። ሓድሽ ዝኾነ ጅማሬ ክገብረሎም ሓዳሽ ወርሒ ትኹነልኩም ኢሉ ኣምላኽ ይመስገን። ድሕሪኡ እንታይ ክገብሩ ከለዉ? መስዋእቲ ክገብሩ ከለዉ ንርኢ ማለት እዩ። ኣምላኽ ይመስገን። ኣሜን። መስዋእቲ ክትገብር ከለኻ ኩሉ ግዜ ሓደ ነገር ከነስተውዕል ኣለና ማለት እዩ። ኣምላኽ ይመስገን። ኣብዚ መሰውኢ ክንገብር ከለና፣ ኣብዚ ሓደ ኣልታር ከነቐውም ከለና፣ ኣምላኽ ይመስገን፣ ኣብ ከባቢና ዘለዉ ኣልታርስ ማለት እዮም። እንታይ ይኾኑ መሲልኩም? ይወድቁ። ኣሜን። ይህረሙ። እግዚኣብሔር ይባረኽ። ስለዚ እግዚኣብሔር ይመስገን፣ እግዚኣብሔር ከምኡ እዩ ዝብሎም ዘሎ። ነንማይ ቤት እንታይ ግበርዋ? ናይ ምብጃው መስዋእቲ ኣቕርቡለይ ኢሉ ኣምላኽ ይመስገን። ነፍሲ ወከፍ ማይ ቤት ክትብጆ ከላ ኣብ ሰራዊት ፈርዖን ወይ ከላይ ኣብ በኹራት ፈርዖን ግን እንታይ ክገብር ጀሚሩ? እግዚኣብሔር ፍርድታት ጀሚሩ ማለት በኹሪ ፈርዖን ዘበለ ክቕዘፍ ጀሚሩ። በኹሪ ፈርዖን ጥራይ ኣይኮነን ዝብለና። ኣብ ኣማልኽቲ ፈርዖን ከዓ እንታይ ገበረ ይብለና? ፍርድታት ከም ዝገበረ ይነግረና ማለት እዩ። ኣምላኽ ይመስገን። ኣማልኽቶም እንታይ ክገብር ጀሚሩ? ክቐጽዕ ጀሚሩ። ካብቲ ኣምላኽ እየ ኢሉ ዝሓስብ ፈርዖን ጀሚሩ ማለት እዩ። ካብቲ ኣነ ዲቫይን ዝኾነ ኣሳይመንት፣ መለኮታዊ ዝኾነ ዕዮ ዘሎኒ ሰብኣይ እየ ዝብል ፈርዖን ብበኹሩ ጀሚሩ ማለት እዩ። ኣምላኽ ይመስገን። ኣሜን። ነዚ ንኣማልኽቲ ፈርዖን እንታይ ክገብሮም ከሎ ንርኢ ማለት እዩ። ክድንክሎ ከሎ፣ ክቐትሎም ከሎ፣ ክቐጽዖም ከሎ ንርኢ ማለት። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ልክዕ ከምቲ ብክርስቶስ የሱስ ዝኾነላ መስዋእቲ ማለት እዩ። ሰይጣን ከምኡ እዩ ዝብለና፣ ነቲ ናይ ኣምላኽ ሕቡእ ዝኾነ ምስጢር ጥበብ ሰይጣን እንተዝፈልጦ ነይሩሲ ንጎይታ ክብሪ እንታይ ምገበሮ ነይሩ? ኣይምሰቐሎን ነይሩ ይብለና። መስቀል ኢሉ ንዓና ንንኣምን ሓይሊ ኣምላኽ ንምድሓን ነፍሳት ኢልና። እግዚኣብሔር ይመስገን። ነቶም ዝጠፍኡ ግና ዕሽነት ይብለና። ስለዚ ልክዕ ክርስቶስ የሱስ ኣብ መስቀል ክመውት ከሎ እታ ንስኻ ሸኾንኡ ክትነክስ ኻ ርእስኻ ክጭፍለቕ እዩ ዝብል ጽሕፍቲ ተፈጺማ ማለት እዩ። ኣምላኽ ይመስገን። ኣብ ናይ ጸልማት ኣሰራርሓ ክገብር ጀሚሩ፣ ፍርድታት ክገብር ጀሚሩ። ንብዘሎ ሕልቅነታት ሽማታት ኣጽዋሮም ገፊፉ ይብለና። 2:15 ቆሎሴ ክዛረብ ከሎ ብግልጺ እናፈከረ እንታይ ገይርዎም? ኦፕንሊ ናቱ ዓወት ዲክሌር ገይርዎ። ኣምላኽ ይመስገን። ኣሜን ኣሜን ዶ ክሰምዕ? ካብ ዝዓቢ ጥዑም ዜና ኣሎ ድዩ? እታ ናይ ፋይናል በረኸት ክንብል ከለና ኩልኹም ኢኹም ኣሜን ትብሉ። ንዑ ነቲ በረኸት ዘምጽእ ሱር እዚ ኣምላኽ ይመስገን። ኣሜን ኣሜን ዶ ክሰምዕ? እግዚኣብሔር ይባረኽ። ኢየሱስ ወዲ ኣምላኽ እዩ። ስለዚ እግዚኣብሔር ይመስገን። እንታይ ክገብር ከሎ ንርኢ? ናይ ጎይታና የሱስ ክርስቶስ ብሞቱ ማለት እዩ። ኣምላኽ ይመስገን። ናይ ጸልማት ኣሰራርሓ ኩሉ ኣብቲ ናይ እንግሊዝኛ ቃል ደስ፣ ናይ እንግሊዝኛ ቃል ተጠቐሙላ ደስ እያ ትብለን፣ ናውት ትብል፣ ዚሮ፣ ዘይጠቅም፣ ዘይረብሕ፣ ከንቱ ከም ዝገበሮ ይነግረና ማለት እዩ። ኣምላኽ ይመስገን። ኣጽዋሩ ኩሉ ገፊፉ ማለት እግዚኣብሔር ይባረክ። ኣስተሓፊርዎ። ኣሜን። ብግልጺ እዩ ዝብለና ማለት እግዚኣብሔር ይባረክ። ስለዚ እዚ ፓራሌሊዝም እዚ ኣለዎ ማለት እዩ። ኣምላኽ ይመስገን። ሓሙሽተ መዓልቲ ኣክል ድሕሪ ምባሉ በታ ሳልሰይቲ መዓልቲ ከዓ ካብ ምዉታት ከም ዝተንስአ ይነግረና። እዚ መዓዝ ፈጺምዎ? ባይ ኮኢንሲደንስ ኣይኮነን፣ በጋጣሚ ኣይኮነን፣ ብገለ ኣይኮነን። ጎይታና የሱስ ክርስቶስ መዓስ እዩ ገይርዎ እንድሕር ዳ ኢልና፣ መዓስ እዩ ተታሒዙ? በታ ገንሸል ዝስዋእላ ምሸት እዩ ተታሒዙ ኣይኮነን ድዩ? ኣጋጣሚ ኣይኮነን። ነቲ ንዘመናት ከም ጽላሎት ገይሮም ሒዞሞ ዝነበሩ ስርዓትሲ እንታይ ክገብሮ ደልዩ ጎይታና የሱስ ክርስቶስ? ስጋ ከልብሶ ደልዩ ማለት እዩ። ኣምላኽ ይመስገን። ስጋብ ሕጂ ጎደሎ ዘይብሉ ገንሸል ክንሓርድ ጸኒሕና ኢሉ። ኣምላኽ ይመስገን። ሕጂ ግን እቲ ገንሸል ኣምላኽ ዝኾነ ክርስቶስ ባዕሉ ክስዋእ ነይርዎ ማለት እዩ። ስለዚ እግዚኣብሔር ይባረኽ። ክርስቶስ ገንሸል ኣምላኽ ዝኾነ ኣበርን ነቐፋን ዘይብሉ፣ ሕፍቲ ዘይብሉ፣ ንጹህ ወዲ ኣምላኽ ስለና እንታይ ገይሩ ማለት እዩ? ኣብ መስቀል ተሰቒሉ ማለት እግዚኣብሔር ይመስገን። ድሕሪኡ ከብዕልዎ ከለዉ ከምታይ ጌርኩም ኣብዕልዎ እንድሕር ዳ ኢልዎም፣ መጺጽ ዘበለ፣ ቢሑቕ ዘበለ፣ ማይ ቢሑቕ ዘበለ እንታይ ግበሩ ኢልዎም? በታ ቀዳመይቲ መዓልቲ ጅምሩላ መዓልቲ እንታይ ግበሩ ኢሉ? ካብ ማእኸልኩም ኣውጽዎ ኢሉ። ኣብ እስራኤል ሓሊፍካሲ መጺጽ ዝበሃል ነገር ኣይትረክብን ኢኻ። ሽዑ በቲ ናይ ፋሲጋ ቅንያት ማለት እዩ። መጺጽ ዝበሃል ነገር የለን። ኣሜን። ዋው፣ ደስ ኣይብልን? እግዚኣብሔር ክሓልፍ ከሎ ብመንጎና መጺጽ ነገር ክርኢ ከሎስ ከመይ ይጉሂ፣ ከመይ ይሓዝን መስለኩም? እቲ መጺጽ ኢልዎ ዘሎ ዘይበኹዐ ቅጫ ብልዑ ኢልዎም። እቲ መጺጽ ወይ ከላይ እቲ መባኹዕቲ ይብሎ ገሊኡ፣ መጺጽ ይብሎ ወይ ከላይ ማይ ብሒቕ ይብሎ። ስለዚ ንሱ እንታይ ግበሩ እዩ ዝብል ዘሎ? ካብ መንጎኹም ኣውጽኡ፣ ኣርሕቑ ይብል ኣሎ ማለት እዩ። ኣምላኽ ይመስገን። ከነርሕቕ ቃል እግዚኣብሔር ይነግረና ማለት እዩ። መባኹዕቲ ብሰለስተ መንገዲ ተገሊጹ ኣሎ ማለት እዩ ኣብ መጽሓፍ ቅዱስና። ሓንሳብ ፖዚቲቭሊ፣ እቲ ካልእ ከኣ ኔጋቲቭሊ ማለት እዩ። ማለት እቲ ካቴጎራይዝ እየ ዝገብሮ ዘለኹ። ሰለስተ ግዜ ጥራይ ዲኹም ክትብል ዘለኹሲ፣ ብሰለስተ ዓይነት መልክዕ ተገሊጹ ኣሎ ማለት እዩ። እቲ ፖዚቲቭሊ ዝተገልጸሉ እንታይ እዩ? ኣብ ጎይታና የሱስ ክርስቶስ ከስተምህሮም ከሎ፣ መንግስቲ ኣምላኽሲ ነዚ ትመስል ኢሉ ማለት እዩ። ኣምላኽ ይመስገን። ኣሜን። እንታይ ዝገበረቶ? ኣብ ስቶን ወሲዳ፣ ኣብ ስቶን ውሽጢ ወሲዳሲ፣ እንታይ ዘቆምጠዓቶ ማይ ብሒቕ ይመስል ኢላ። ነቲ ብሒቕ ብምሉእ እንታይ ይገብሮ ኢሉ? የብክዖ ብለና። ኣምላኽ ይመስገን። ኣሜን። ናይ ቃል እግዚኣብሔር ሓይሊ፣ ናይ መንግስቲ ኣምላኽ ሓይሊ ከምኡ እግዚኣብሔር ይባረኽ። መንግስቲ ኣምላኽ ንእሽተይ ብርሃን ትበርሃልካ ማለት እዩ። ኣምላኽ ይመስገን። ብርግጽ እንድሕር ደኣ ብርሃን በሪሃትልካ ግን እታ ብርሃን እቲኣ ኣባኻ ተሓጺራ ኣይትተርፍን እያ። ኣብ ገዛና ንእሽተይ ብርሃን ብልጭ ኢላትና ማለት እዩ። ኣምላኽ ይመስገን። ገዛና ኩሉ ኣብሪሃቶ። ኣሜን። ኣብ በቤትና ኸዓ ከምኡ ማለት እግዚኣብሔር ይመስገን። That's why መጽሓፍ ቅዱስ እመን እሞ እንታይ ክትከውን ኢኻ? ንስኻን ቤትካን ክትድሕን። ስለዚ ናይ እግዚኣብሔር መንግስቲ ባህሪ ንሱ እዩ ማለት እዩ። ኣምላኽ ይመስገን። ዝተቐደሰ ተስፋ ኣሎና። እግዚኣብሔር ይባረክ። ምናልባት ዘይኣመኑ ስድራ ድሕር ኣለኹም ኮይኑ persistently ጸልዩ እጆኹም። እግዚኣብሔር ይሰምዕ። ኣምላኽ ይመስገን። ስለዚ እቲ ናይ ምልዋጥ ሓይሊ የመልክት ማለት እዩ። ንመንግስቲ ኣምላኽ ከዓ ተመሲሉ ኣሎ ማለት። መንግስቲ ኣምላኽ ከም እንታይ ተመሲላ ማለት እዩ? ከም ማይ ብሑቕ ተመሲላ ማለት እዩ። ኣምላኽ ይመስገን። ንመንግስቲ ኣምላኽ ዓፊኑ ክሕዛ ሸፊኑ ካብ ዕዮ ክኽልክላ ዝኽእል ምንም ሓይሊ የለን ማለት እዩ። ኣምላኽ ይመስገን። እንድሕር ደኣ ነታ ብርሃን ፈሎው ጌርናያ፣ እንድሕር ደኣ ነታ ብርሃን ተኸቲልናያ፣ እታ ብርሃን ተሓጺራ ኣይትተርፍን እያ፣ እንዳዓበየት እያ ትኸይድ። ኣሜን። ስለዚ እግዚኣብሔር ይባረክ። ኩሉ ግዜ ንርእስና ክንርኢ ጽቡቕ እዩ ማለት እዩ። ዋላ እውን ኣብ ህይወትና ማለት እዩ። ኣድሒናትና ጥራይ ኣይኮነት። ድሒነ ኢልናሲ ከም ድሌትና እንኸይድ ሰባት ኣይኮነትን ትገብረና። ጋቨርን ትገብረና፣ ትገዝኣና እያ ማለት እዩ። ኣምላኽ ይመስገን። ኣተሓሳስባና፣ ኣከያይዳና፣ ጉዕዞና፣ ኩሉ ውሳኔታትና፣ ምርጫታትና፣ ኩሉ ቅድመታትና እንታይ ኢና ንቐድም? ኩሉ ግዜ እንታይ ትገብሮ ማለት እዩ? ነዚ ኩሉ ትልውጦ ማለት እዩ። ኣምላኽ ይመስገን። ትገዝኦ ናይ ምግዛእ ባህሪ ኣለዋ ማለት እዩ። ኣምላኽ ይመስገን። ኣየነይቲ? እታ መባኹዕቲ። ከምዚ ደሓን እታ ህይወት እንቋዕ ረኸብኩ እምበር፣ ካብ ምሻል ኣዕሚቕካ ምኻድ፣ ኣርሒቕካ ምኻድ ደኣ እንታይ ኣለ፧ ኣይትብልን ኢኻ። እዛ ብርሃን እዚኣ እንድሕር ደኣ በሪሃትልካ ማለት እዩ። ኣምላኽ ብርግጽ እዛ ብርሃን እዚኣ እንድሕር በሪሃ፣ ዳኻ ክትኸውን ትደሊ ማለት እዩ። Just more of it። ኣሜን። የስ፣ ይወስኸለይ ኢኻ ትብል ማለት እዩ። ኣምላኽ ዲፕ ክትከይድ ትደሊ ማለት እግዚኣብሔር ይመስገን። ካልኣይ፣ ኣብ ቀዳማይ ቆሮንቶስ 5:7 ጎይታና የሱስ ክርስቶስ ባዕሉ እንታይ ኢሉ ኣሎ፧ ኣብኡ ክዛረብ ከሎ፣ ገንሸል ፋስጋና ማለት ክርስቶስ ተሰዊእልና እዩ እሞ ኢሉ፣ ደጊም ከምቲ ምጹጻት ዘይኮንኩም ኢሉ፣ ብናይ ሓቅን ገርህነትን እንታይ ንግበር፧ በዓልና ነብዕል። ምናልባት ኣጉዲለላ ከይኮን ከም በልኩም። ብሽም የሱስ ከም በየ። ገንሸል ፋስጋና ማለት ክርስቶስ ተሰዊኡ እሞ፣ ከምቲ ዘይምጹጻት ዝኾንኩም፣ ብሓድሽ ብሑቕ ምእንቲ ክትኮኑ፣ ነቲ ኣረጊት ማይ ብሑቕ ኣጽሪኹም ኣውጽእዎ። ስለዚ ብናይ ገርህነትን ሓቅን ብዘይመጸጸን ጌራ በዓል ነብዕል እምበር፣ በቲ ኣረጊት ማይ ብሑቕ ወይስ ማይ ብሑቕ እከይን ሕሰምን ኣይኮነን ኢሉ። ነዚ ኣብዚ ኸዓ ይዛረብ ኣሎ ማለት እዩ። እቲ ማይ ብሑቕ እንታይ እዩ እንድሕር ደኣ ኢልና፣ ኣብቲ ልዕል ኢልና ቁጽሪ 6 እንድሕር ደኣ ርኢናዮ፣ እንታይ ኢሉ? ሓበንኩም ጽቡቕ ኣይኮነን። ቁሩብ ማይ ብሑቕ ንብዘሎ እቲ ብሑቕ ከም ዘብኩዖ ዶ ኣይትፈልጡን ኢኹም እንዳበለ፣ ማለት ምንዝርና ብስሩ ከም ዝበለ፣ ኣብቶም ኣህዛብ እኳ ተሰሚዑ ዘይፈልጥ፣ ሓደ ካባኻትኩም ሰይተቦኡ ከም ዘእተወ ይንገረልኩም ኣሎ እንዳበለ ጀሚሩ እዩ ናብዚ ዝመጽእ ዘሎ ማለት እዩ። ማይ ብሑቕ ናይ ምንታይ ተምሳሌ ማለት እዩ? ናይ ሓጢኣት፣ ናይ ርኽሰት፣ ናይ ክፍኣት ተምሳሌ ማለት እዩ። ስለዚ ኣብዚ ይብሎም ኣሎ ማለት እዩ። ንሕና ግን ይብል ኣሎ፣ ገንሸል ፋስጋና ማለት ክርስቶስ የሱስ ተሰዊእልና እዩ። እስራኤላውያን ሲ እቲ በብዓመቱ ማይ ብሑቕ ካብ ማእከሎም ኣጽርዮም ዘውጽኡ ዝነበሩ ሲ፣ ጀስት ኣብ ኣፎም ከይመጾም ጥራይ ኣይኮነን፣ ኣብ ህይወቶም መጺጽ መታን ከይህሉ ነንግዜኡ ከውጽዎ ከም ዘለዎም መዘከርታ እዩ ማለት እዩ። ስለዚ ሎሚ ኸዓ ንሕና ክርስቶስ የሱስ ሞይትልና እዩ። ክርስቶስ ዝሞተልና ግን ብዘይ መጸጸ፣ ብዘይ ቦኽዔ እንጌራ በዓልና ከነብዕል መታን፣ ናብራና ኩሉ ሲ እንታይ ክኸውን? ብዘይ ምጸት፣ ብዘይ ዝኾነ ይኹን ንህይወትና ዝኣስር፣ ንህይወትና ዝደቁስ፣ ንህይወትና ንድሕሪት ዝመልስ ነገር ከይሃለወና ብጽሬት መታን ክንመላለስ ኢሉ እዩ ይብለና ኣሎ ማለት እዩ። ኣምላኽ ይመስገን። ስለዚ ከጽርያ ከሎ ገንሸል ፋስጋና ማለት ክርስቶስ ተሰዊኡ እሞ ከምቲ ዘይምጹጻት ዝኾንኩም፣ ዘይምጹጻት ያር ለቨን ኣይኮንኩምን ወይ ከላይ ምጸት ዝበሃል እታ ሱር ናይ ሓጢኣት ስታ ኮይና እያ ተነቒላ እያ። ሱር ናይ ሓጢኣት ተነቒሉ እኮ እዩ። ናይ ሓጢኣት ሓይሊ የብልኩምን። ናይ ብሓቂ እንድሕር ደኣ ዳግም ተወሊድኩም ኮንኩም ኣብ ህይወትኩም ሓይሊ ሓጢኣት ኣይኮነን ዘሎ። እንታይ ደኣ እዩ ዘሎ እንድሕር ደኣ ኢልኩምኒ፣ እቲ ዘመንኩም ሙሉእ ፕሮግራም ገይርኩም ዝጸንሐ ኣካይዳ ማለት እዩ። ላይፍ ሎንግ እንታይ ክትገብሩ ጸኒሕኩም? ናይ ሲን፣ ናይ ሓጢኣት ላይፍ ስታይል ጸኒሕኩም እዩ። እቲ ዝጸንሓኩም ላይፍ ስታይል ግን እንታይ ክኸውን የድለይ ድብል ኣሎ? ክልወጥ ኣለዎ። ብቃል እግዚኣብሔር በቲ ኣብ መስቀል ዝተገብረልኩም ውዕለት እናሓሰብኩም፣ ነቲ ገንሸል ፋስጋ ዝኾነ ክርስቶስ የሱስ እናጠመትኩም፣ ኣምላኽ ይመስገን፣ ናብዚ ሓድሽ ዝኾነ፣ ነቲ ንፍልጠት ዝሕደስ ሓድሽ ሰብ እናለበስኩም ማለት እዩ። ኣምላኽ ይመስገን፣ ሓድሽ ዝኾነ ህይወት ክትነብሩ ክትክእሉ ኣለኩም ይብለና። ሰብ ኣብ ሓጢኣት ክነብር ከሎ ኔቸሩ ረሲዑ ኣሎ። ባህሪኡ፣ እቲ ናቱ ባህሪ ማለት ብክርስቶስ የሱስ ዳግም ከም ዝተወልደ፣ መንነቱ ከም ዝተለወጠ፣ ሓድሽ ፍጥረት ምዃኑ እንታይ ገይሩ ኣሎ? ረሲዑ ኣሎ። ሓድሽ ፍጥረት እንድሕር ደኣ ኮይንካ ግን ነቲ ናይ ኣረጊት ነገር እንዳርገፍካ እንዳውደቕካ ኢኻ ትኸይድ ማለት እዩ። ኣምላኽ ይመስገን። ስለዚ ሓደ ካብቲ ክርሕቕ ዘለዎ፣ ስለዚ ብናይ ገርህነትን ሓቅን ብዘይ መጸጸ እንጌራ በዓል ነብዕል እምበር ኢሉ፣ በቲ ኣረጊት ማይ ቢሑቕ፣ እቲ ኣረጊት ማይ ቢሑቕ እንታይ ኢልዎ? ወይስ ብማይ ቢሑቕ እከይን ሕሰምን ኣይኮነን። ስለዚ እከይ ዝኾነ ሓሳብ፣ ተተናዃሊ፣ ምሻሎ፣ ተቃጻዊ ዝኾነ ሓሳብ ክመጸና ከሎሲ፣ it's not our nature፣ ናትና ኣይኮነን። ሪጀክት ኢና ክንገብሮ ዘለና፣ ዲናይ ክንገብሮ፣ ዋላ እውን ዋጋ እንዳኸፈልና ከለና ማለት እዩ። ዋላ ብስጋና እንዳሕመመና ከሎሲ፣ ከምኡ ዓይነት ነገራት ክንገብሮ፣ ዲናይ ክንገብሮ እሞ፣ ኣምላኽ ይመስገን፣ ነቲ ዝሓይሽ፣ ዝጠቅም ዘበለ፣ ዝረብሕ ዘበለ፣ ኣብ ቅድሚ ሰማዕቱ ንበረኸት ዝኸውን ዘበለ ኩሉ ክንሓስብ ኣምላኽ ይደሊ ማለት እዩ። ኣምላኽ ይመስገን። ስለዚ ካብ ማይ ቢሑቕ ሕሰም፣ ካብ ማይ ቢሑቕ እከይ እንታይ ክንከውን ደልየና? ኣምላኽ ክንሕሎ ይደልየና ማለት። እግዚኣብሔር ይመስገን። ኣሜን ዶ ክሰምዕ? ኢየሱስ ወዲ ኣምላኽ እዩ። ኣሜን። እግዚኣብሔር ይባረኽ። እቲ ካልኣይ ሴም ጎይታና የሱስ ክርስቶስ ተዛረበ እዩ። ኣብ ወንጌል ዮሃንስ፣ ሶሪ፣ ማቴዎስ 16:6 ክዛረብ ከሎ ከነንቦ ጽቡቕ እዩ። ነቶም ፈሪሳውያን ክዛረቦም ከሎ፣ ካብ ማይ ቢሑቕ ፈሪሳውያንን ኣላታ ምሽ ሰዱቃውያንን ተሓለዉ ኣይኮነን ድዩ? ከምኡ ዶ ኣይኮነት ኢላ? ፈሪሳውያን ጥራይ ድያ ትብል? 16። ካብ 5 ጀሚረ ከምበ፣ ደቀ መዛሙርቱ ናብ ማዕዶ ወፁ፣ ምምላእ እንጌራ ከዓ ረስዑ። እቲ ነገር ዘምፀኻ እንታይ እዩ? እንጀራ። መቸም ኩሉ ግዜ እንጀራ ተረሲዕኻ somehow connected እዩ ማለት እዩ። ምምላእ እንጀራ ከዓ ረስዑ። ድሕሪኡ የሱስ ድማ ካብ ማይ ቢሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም። ንሳቶም ግና እንጌራ ስለ ዘይተመላእና እዩ ኢሎም ብልቦም ሓሰቡ። የሱስ ፈሊጡ በሎም፣ ኣቱም ጉዱላት እምነት፣ ስለምንታይ እንጌራ ብዘይምምላእኹም ብልብኹም ትሓስቡ? እቲ ሓሙሽተ እንጌራ ን5000 ክንደይ መሶብ ከም ዘለዓልኩም ዶ ገና ኣይተስተውዕልዎን ኢኹም? ኣይትዝክርዎን እውን? ወይስ እቲ ሸውዓተ እንጌራ ን4000 ድማ ክንደይ መሶብ ከም ዘለዓልኩም፣ እቲ ካብ ማይ ቢሑቕ ፈሪሳውያንን ሰዱቃውያንን ክትእርነቡ ዝበልኩኹም ብናይ እንጌራ ከም ዘይኮንኩ ከመይ ዘይተስተውዕሉ? ንሳቶም ከኣ ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር፣ ካብ ማይ ቢሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይበሎም ሽዑ ኣስተውዓሉ ይብለና ማለት እዩ። ስለዚ ኣብዚ ኸዓ ይብለና ኣሎ፣ ካብ ማይ ቢሑቕ ፈሪሳውያንን ሰዱቃውያንን ተሓለዉ ኢልዎም። ድሓር ኢንተርፕሬት ክገብሮ ከሎ ኸዓ እንታይ ኢሎም ማለት እዩ? ኣሃ፣ ለካ ካብ ትምህርቶም ኢና ክንሕሎ ዘለና ኢሉ ማለት እዩ። ኣምላኽ ይመስገን። ነዚ ካብ ትምህርቲ ፈሪሳውያን፣ ካብ ትምህርቲ ሰዱቃውያን ከዓ ምሕላው የድልየና ማለት እዩ። ናይ ፈሪሳውያን ጸገም እንታይ እዩ ነይሩ? ናይ ሰዱቃውያን ጸገም ከ እንታይ እዩ ነይሩ ኢልና ምርኣይ ከድልየና እዩ ማለት እዩ። ኦኬ፣ ብሪፍሊ፣ ማለት ዲቴይል ናብኡ ክንከይድ ኣይንኽእልን ኢና። ግና ኸ እቶም ፈሪሳውያን እንታይ እዩ ነይሩ ጸገሞም እንድሕር ደኣ ኢልና፣ they were religious people ኣይኮነን ድዩ? ሃይማኖታውያን ሰባት እዮም ነይሮም። ኣምላኽ ሃይማኖታዊ ሰባት ኣይፈቱን እዩ። ኣምላኽ እንታይ እዩ ዝፈቱ? ኣማኒ እዩ ዝፈቱ። ኣሜን። ናይ እምነት ሰብ ምሻሎ። ሬሊጅየስ ምዃንካሲ ኣብ ቅድሚ ኣምላኽ ፌቨር ኣየህበካን እዩ። ሃይማኖታዊ ምዃንካ ኣብ ቅድሚ እግዚኣብሔር ምንም ነገር ኣይኮነን። ምስ እግዚኣብሔር ግን ናይ ህይወት ሪሌሽን ምሻሎ፣ ጽቡቕ ዝኾነ ናይ ምሕዝነት ርክብ ክህልወካ ይደሊ እግዚኣብሔር። ፍሬንድሽፕ ምስኡ ክትምስርት ይደልየካ። ኣምላኽ ይመስገን። ፍሬንድሽፕ ከዓ ብሃይማኖት፣ ብግበ፣ በዚ ድገም፣ በዚ ወስኽ፣ በዚ ስራሕ ኣይኮነን ዝመጽእ ማለት እዩ። ኣምላኽ ይመስገን። ብምእዛዝ እዩ እንታይ ዝኸውን ማለት እዩ? ዴቨሎፕ ዝኸውን። እንታይ እንዳገበርካ ክትከይድ ከለኻ፣ ከም እዙዝ ውሉድ ኮንካ ክትመላለስ ከለኻ ብምእዛዝ ኢኻ ተጥርዮ ማለት እዩ። ኣምላኽ ይመስገን። ኣሜን። ስለዚ ካብ ትምህርቶም ተሓለዉ ኢልዎም። ስለዚ ሓደ ካብቲ ዝነበሮም ትምህርቶም እንታይ እዩ? ኣብ ልዕሊ እቲ ጽሑፋት ድእዝዞ ብዙሕ ናይ ኣቦታት ዝብልዎ ስርዓታት ነይሩ ማለት እዩ። ሪቹዋልስ፣ ኣይትጥዓም፣ ኣይትተንክፍ፣ ኣይትግበር እንዳበሉ እንታይ ዝገብሮ ነንግዜኡ ዝውስኽዎ ማለት እዩ። ሕጂ እዚ ብምግባሮም ከዓ እንታይ እዮም ዝብሉ መሲልኩም? ኩሉ ግዜ ንኣምላኽ ባህ ዘብሎ ዘለዎ ኮይኑ ስምዖም፣ they are proud ማለት እዩ። ማዕረ ክንደይ ዕቡያት ከም ዝኾኑ ኣበይ ንሪኦ ኢና? ሉቃስ ምዕራፍ 15 እንድሕር ደኣ ኸይድና ኣብቲ ጸሎት ምስ ከደስ እንታይ ኢሉ? እቲ ሓደ ደኒኑ እቲ ተጋዊ ኣፍ ልቡ እንዳወቕዐ ንዓይ ንሓጥእ መሓር እንዳበለ ጸልዩ ማለት እዩ። ፈሪሳዊ ግን ቅንዕ ኢሉ ምሻሎ I am favored፣ ኣብ ቅድሚ ኣምላኽ ቅቡል እየ ዝዓይነቱ እንቃዕሪሩ ከም ስለ ዘይኮንኩ ከም ስለ ዘይገበርካኒ የመስግነካ ኢሉ ኮይሉ እንታይ ክገብር ከሎ ንርኢ። ድሕሪኡ ጎይታና የሱስ ክርስቶስ ክብሎም ከሎ ሓለፋ እቲ ፈሪሳዊ እቲ ተጋዊ ጸዲቑ ንቤቱ ከም ዝኸደ ብሓቂ ብሓቂ እብለኩም ኣለኹ ኢልዎ ማለት እዩ። ስለዚ ብትዕቢት ዝተወጠሩ ሰባት እዮም ነይሮም። ካብ ጨና ኣዳም ካብ ካሙን ከይተረፈ እንታይ ዝገብሩ? ጨና ኣዳም ካሙን ገለገለሲ ምፈላኹም ዶ ክልቲኡ ተደምፃልኩም? ኣይደኖ ተን ደቂ ኣንስትዮ እኳ ምፈለዮ ኾና። ቀመም ናይ በርበረ ይመስለኒ። ትገሊኡ ናይ በርበረ እዩ፣ ትገሊኡ ከዓ ጨና ኣዳም ናይ ሰዓል እያ መስለኒ። ከምኡ ድዩ ሓቀይ? ስለዚ እወ ደሓን ጆ ኣይትፈልዮን ኢኻ። ስለዚ ኣብዞም ደቀቕቲ ነገራት ከይተረፈ እንታይ ምግባር ዝፈልጡ እዮም ማለት እዩ። መባእን ዕሽርን ደውፅኡ ግናኸ ነቲ ናይ ሕጊ ዓብዪ ነገር እንታይ ዝገብሩ? ምሕረት፣ እምነት ዝበሃል ነገር፣ እቲ ናይ ጽድቂ ነገር እንታይ ዝገብሩ? ንጎኒ ወጊድ ዝገደፉ ሰባት እዮም ነይሮም ማለት እዩ። ብዙሕ ግዜ ከምኡ ንኸውን ኢና፣ ከምኡ ዓይነት ተንደንሲ ኣሎና እዩ ማለት እዩ። ኣብ ሰባት ክንርአ፣ ሰባት ክርእዩ ኢልና ገለገለ ብዙሕ ነገራት ዝገብር፣ ውሽጥና ግን ከትርን ዓመፅን ዝመልአ እዩ። ውሽጥና ግን ምሽ ኣሎ፣ መዓዝ ኢኻ ትፈልጦ ሰብ መሲልካ ትንክፍ መሰበልካ እንድሕር ደኣ ነብሪ ዝቕየር ኣሎ ኮይኑ there is a problem፣ ጸገም ኣሎ ማለት እዩ። ከይተተንከፈ ኩሉ ልኡም እዩ። ከይተተንከፈ ኩሉ ኣክቲቪቲ የርኢ ማለት እዩ። ስለዚ ኣብ ውሽጦም እንታይ ነይርዎም መሲልኩም? ጸገም ነይርዎም፣ ሽግር ነይርዎም። እንታይ ይብሎም ኣሎ? ካብዞም ሰባት እዚኦም ተሓለዉ ይብሎም ኣሎ እግዚኣብሔር። ቀንዲ ንጎይታና የሱስ ክርስቶስ መጻረርቱ ተጻባእቱ ዝነበሩ ሰባት መን እዮም እንድሕር ደኣ ኢልኩምኒ? እቶም ተራ ሰብ ኣይኮኑን ነይሮም። እዞም ክልቲኦም ሴክት እዚኦም እዮም። እዮም ክልቲኦም ኣፍልጦ ኣለና በሃልቲ እዮም። ኣብ ኣምላኽ በብናቶም መንገዲ ቅቡላት ኮይኑ ዝስምዖም እዮም። ደድሕበንዎ ነገር ኣለዎም። ግናኸ እንታይ ክገብርዎ ከለዉ ንጎይታና የሱስ ክርስቶስ ብዙሕ ነገር ክዳፍእዎ ከለዉ ንርኢ። ስለዚ ካብዚኦም ተሓለዉ። ምሩያት መሲሎም ክረኣዩ ይኽእሉ እዮም። ክዳውንታ ጻዕድዮም ኣብ መንጎ ቀራና እንዳበሉ ምብዛሕ ጸሎት የብዝሑ። ምሻሎ ግቡዛት እዮም። ግቡዝ ዝኾነ ሲንሰር ዝኾነ ላይፍ ዘለዎም ሰባት ኣይኮኑን። ላይፎምን እቲ ህይወቶምን እቲ ብደገ ዘርእይዎ ነጸብራቕን በበይኑ እዩ። ካብዚ ነገር እዚ ኣምላኽ ክንሕለው ይደልየና። ኣሜን። ካብ ትምህርቲ ፈሪሳውያን ተሓለዉ ኢልዎም። ናብ ሰዱቃውያን ክኸይድ እየ፣ ግዜ እውን ስለ ዘይብለይ ማለት እዩ። እቶም ሰዱቃውያን ከ እንታይ እዮም ነይሮም እንድሕር ኢልና፣ እዚኦም ሌጋሊስቲክ እዮም ነይሮም። እዚኦም ካብ በቲ ሓደ ጫፍ ኢና ንረኽቦም ማለት እዩ፣ ኣብ መንጎ ኣይኮኑን። በዛ ሓደ ጫፍ ከዓ እዚኦም ከዓኒ ምንም ግዲ የብሎም ማለት እዩ። ጀስት ኣዝዮም ሊበራል እዮም፣ ምሁራት እዮም፣ ፈለጥቲ እዮም፣ ፈላስፋታት እዮም፣ ምሻሎ ዝፈላሰፉ ድንብሉ እዮም፣ ድመራመሩ ስለ ዝኾነ ነቲ ማይንድ ናቶም ነቲ ናቶም ኣእምሮ ደይሰማማዕ ኮይኑ እንድሕር ደኣ ሰሚዕዎም እቲ ጽሑፋት ጥራይ ኢና ንቐበል እዮም ዝብሉ፣ ኣይወሳስኹን እዮም። ግን ኣብቲ ጽሑፋት ዘለዉ እንድሕር ደኣ ምስ ኣእምሮም ደይተሰማምዐ ግዲ የብሎምን። እንታይ እንታይ ኣምኑ እዮም ዝብለና? ጆበ ዝሕግዘኒ ኣሎ። መላእኽቲ ኮነ ትንሳኤ ሙታት ኮነ ከም ዘሎ እንታይ ይገብሩ እዮም? ኣይኣምኑ እዮም ይብለና። ግናኸ እቲ ጽሑፍ ብዛዕባ ትንሳኤ ሙታን ኮነ ብዛዕባ መላእኽቲ ጽቡቅ ገይሩ እዩ ዝዛረብ። ንሳቶም ግን ምሻሎ ሪዝነብል ንኣእምሮ ደይሰማማዕ ነገር፣ ርትዓዊ ዘይኮነ ነገር ክቕበሉ ዝሽገሩ ዝነበሩ ሰባት እዮም። ከምኡ የጓንፎም ዶ? ቤት ድሒነ እየ ዝብሉ ሰባት ከምኡ የጓንፉካ እኮ እዮም። ቁሩብ ሰንስ የብልካ እንዲሁ ገለ ይብሉኻ ማለት እዩ። ኖ፣ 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 ኖ። ኣነ ሎጂከይ ሉዝ ገብር ኣይደልን እየ። ብሓሙሽተ ህዋሳት ምስ እግዚኣብሔር እንታይ ክትገብር ኣይትኽእልን ኢኻ። ነቨር ዲል ክትገብር ኣይትኽእልን ኢኻ። ሻድሸይቲ ህዋስ ሂብካ ኣሎ እግዚኣብሔር። ኣሜን። ናይ ምንታይ ህዋስ እያ እሳ? ናይ እምነት ህዋስ። ኣሜን። ብመንፈስና ኢና ምስ እግዚኣብሔር ዲል ንገብር። እቶም ዝሰግድሉ ኣምላኽ ዝሰግድሉ ብሓቅን መንፈስን እንታይ ክገብርሉ ይግባእ እዩ ዝብለና? ክሰግድሉ ይግባእ። ኣቦ ከም ዝበሉ ሰገድቲ እዩ ዝደሊ ኢሉ ኣምላኽ ይመስገን። ምስ እግዚኣብሔር ኮኔክት ክንገብር ከለና፣ ነገራትና ምስ እግዚኣብሔር ክንዋሳእ ከለና፣ ብእምነት ክንዋሳእ ከለና ጥራይ ኢና ንኣምላኽ ነስምሮ። መጽሓፍ ቅዱስ ከምኡ ኢልና ኣሎ፣ እግዚኣብሔር ይመስገን። ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል፣ ባህ ከብሎ ዝኽእል የለን ኢልና ኣሎ። ኣምላኽ ይመስገን። ስለዚ ካብ እምነት ወጻኢ እዚ ዋላ ክንዲ ጎቦ ይኹን ሎጂክ ይሃልኻ፣ ንእሽተይ ናይ እግዚኣብሔር ትሩዝ መጺኣ እታ ክትገብራ ከተፍርሳ እያ። እግዚኣብሔር ይመስገን። ስለዚ ነቲ ናይ እግዚኣብሔር ትሩዝ ኢኻ ኣሜን፣ ነቲ ናይ እግዚኣብሔር ሓቂ ዳልና ኣሜን ክንብል ክንሰማማዕ ዘሎና እምበር ነቲ ሎጂክ ኣይኮናን። ስለዚ እዚኣቶም ከዓ በቃ ሊበራል እዮም። ጣጣ የብሎምን፣ ግዲ የብሎምን ማለት እዩ። That's why ሓደ ግዜ ንጎይታና የሱስ ክርስቶስ መጺኦም ሲ፣ ሸውዓተ ኣሕዋት ነይሮም ኢሎም ሓቲቶሞም፣ እሺ፣ በቃ በብታራ ሲ እትዮማ ኩላቶም ከዓ ሞይቶም። መወዳእቱ ከዓ እታ ሰበይቲ ሞይታ። ኣብ ሰማይ ሰበይቲ መኖም እያ ክትከውን? ዋላ እውን ስኢሎሞ ኣይፈልጡን እዮም። እቲ ናይ ሰማይ ናብራ ማለት ሓሲቦሞ እውን ኣይፈልጡን እዮም። ኣብዚ ምድሪ እዚ ናብራ ይውዳእ ኢሎም ዝሓስቡ ሰባት እዮም። ስለዚ ካብዚ ከዓ ተሓለዉ ክብሎም ከሎ ንርኢ ማለት እዩ። ሓደ ሓደ ግዜ ቃል እግዚኣብሔር ዘይቅይደና እንድሕር ዳሪናዮ፣ ብምሉኡ ብልዕዎ ኢልዎም ኣይኮነን ድዩ? ብምሉእ ነቲ እንታይ ግበርዎ ኢሉ? ነቲ ስጋ ብምሉኡ ብልዕዎ ኢሉ፣ ሕሪርኩም፣ ኣብሲልኩም፣ ብሓዊ ከይጠጠቅኩም ኢሎም፣ ዝሕላ ኣይፈቐደሎም፣ ምጥጣቕ ብማይ ኣይፈቐደሎም። እንታይ ግበሩ? ኣሕሪርኩም ብሓዊ ጌርኩም ኢሎም። ብኡ ጌርኩም ኣብሲልኩም ብልዕዎ ኢሎም። ኣምላኽ ይመስገን። እና ብምሉኡ ብልዕዎ ክብሎም ከሎ ሲ ቸሪ ፒኪንግ ኣይሰርሕን እዩ ኣብ ናይ እግዚኣብሔር ቃል ማለት እዩ። ዝሰማዓካ ክትወስድ፣ ዘይሰማዓካ ክትገድፍ፣ ኖ፣ ኣየኽይድን እዩ። ናብ ህይወት ኣየብጽሕን እዩ። ንኹሉ ቃል እንታይ ክንገብሮ ይግባኣና እዩ ማለት እዩ? ማዕረ ዝኾነ ኣድህቦ ሂብና ማለት እዩ። ኣምላኽ ይመስገን፣ ህይወትና ክገዝኣና፣ ክቕይረና ዕድል እንህብ ሰባት ክንከውን የድልየና ማለት እዩ። እግዚኣብሔር ይመስገን። ቃል እግዚኣብሔር ህያውን መስለጥን ስለ ዝኾነ። ኣሜን። ስለዚ ዘድልየካ ኣካል ኣይኮንካን። ብርንዶ ገለመለ ይትብኒ ኢኻ፣ ከም ደቂ መን እዮም? ደቂ ኤሊ ማለት እዩ። እንታይ ክትገብር ዘለካ ማለት እዩ? ብምሉእ እንታይ ግበርዎ? ኣይተትርፉ። ብምሉእ እንታይ ግበርዎ? ብልዕዎ ኢሉ። ዝተረፈ ተሎ ከዓኒ ኣይተሕድርዎ። እንታይ ግበርዎ? ብሓዊ ሕርርዎ። ይዕረግ፣ መስዋእቲ ይኹን ኢልዎ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ካብዚ ክልቲኡ ሰክትስ ከዓ ተሓለዉ ክብሎም ከሎ ንርኢ ማለት እዩ። ስለዚ እቲ ዘይምጹጻት ዝኾንኩም ኢሉ፣ ገንሸል ፋስጋና ማለት የሱስ ክርስቶስ ተሰዊእልና እዩ እሞ ኢሉና። ኣምላኽ ይመስገን። ስለዚ ንሕና እንታይ ኮይና ኢና? ካብ ምጸት ሓራ ወጺና ኢና። ፖተንሻሊ እንታይ ኮይና ኢና ማለት እዩ? ኣምላኽ ይመስገን። መንፈሳዊ ሓቅስ ፍጻሜ ረኺቡ እዩ። መንፈሳዊ ሓቂ እንታይ እዩ? ናይ ሓጢኣት ሱር ካብ ህይወትና ተነቒሉ እዩ። ኣሜን። ግናኸ እዚ መንፈሳዊ ሓቂ መንፈሳዊ ትግባረ ኸዓ ክለብስ ኣለዎ ማለት እዩ። ኣምላኽ ይመስገን። ከምኡ ኮይና ኸዓ ክንመላለስ እዩ። That's why ከምቲ ደይምጹጻት ዝኾንኩም ኢልና ማለት እዩ። ኣምላኽ ይመስገን። ደይምጹጻት ኮንኩም ተመላለሱ ይብለና። እግዚኣብሔር ይባረኽ። ስለዚ ሎሚ እቲ ድራር ጎይታ ክንወስድ ከለና፣ by the way፣ ምስ ምንታይ ኢና ኣሶሴት ንገብር ዘለና? ምስቲ ናይ ጎይታና የሱስ ክርስቶስ ሞትን ትንሳኤን ኢና እንታይ ንገብር ዘለና? ኣሶሴት ንገብር ዘለና። ኩሉ ግዜ ናብቲ መሰውኢ ክመጽእ ከሎ ምስ መሰውኢ እንታይ ይገብሩ እዮም? ይሓብሩ እዮም። ፓርቴከርስ እዮም ይብለና፣ ወይ ከላይ ሓቢሮም ሓድነት ይፈጥሩ እዮም ይብለና ማለት እዩ። ኣምላኽ ይመስገን። ስለዚ ነዚ ድራር ጎይታ ክንወስዶ ከለና፣ ነዚ ናይ ጎይታና የሱስ ክርስቶስ ስጋኡን ደሙን ክንወስዶ ከለና፣ ሕጂ ኣብኡ ኢና ንሓብር ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ኣብ ህይወትና ደሸግረና ዘብለ ኩሉ እቲ ናይ ጎይታ መሰውኢ ስለ ዝሕይል ካብቲ ካልእ መሰውኢታት እንታይ ይኸውን? ይንቀል እዩ፣ ይድንከል እዩ። ኣሜን። ብዝተፈላለየ ዝመፀ ነገራት፣ ብዝተፈላለየ ዝመፀ ማእሰርታት እንታይ ክኸውን እዩ ማለት እዩ? ኣምላኽ ይመስገን፣ ክፈታታሕ እዩ። ሕማም ክስበር እዩ። እግዚኣብሔር ይመስገን። ኣሜን። ዘጨንቐና ደሸግረና ዘበለ ኩሉ ክድንከል እዩ። ሓይሊ ኣለዎ። እግዚኣብሔር ይመስገን። ጀስት ስለ ስርዓት ኣይኮናን ንወስዶ። ስለዚ መሰውኢ ኣልታር ክትገብር ከለኻ ኣብ ቅድሚ እግዚኣብሔር ማለት እዩ። ኣምላኽ ይመስገን እንታይ ኣለዎ ማለት እዩ? ሓይሊ ኣለዎ። ናይ ጸልማት ኣሰራርሓ እንታይ ይገብሮ እዩ? ይድንክሎም እዩ። ዝገርመኩም፣ I don't know፣ ኣብ ነገስቲ ሲ ሓደ ንጉስ ምስ እስራኤል ክዋጋእ ከሎ እንታይ ገይሩ መሲልኩም? እቲ ውግእ ጻዕጺዕዎ ማለት እዩ፣ በርቲዕዎ። ምስ በርትዖ ዝገበሮ ነገር ትፈልጡ ዲኹም? ናይ መስዋእቲ ሓይሊ ስለ ዝተረድኦ ነቲ በኹሪ ወዱ ወሲዱ ሰዊዎ። ነቲ በኹሪ ወዱ ምስ ሰውኦ ሲ ቁጥዓ ናብ መን መጸ ይብለና? ናብ እስራኤላውያን መጸ ይብለና። ሽዑ እስራኤል ዝባኖም ከም ዝሃቡ ኢማጂን። ተረዲእኩም ኣሎ? ኔጌቲቭሊ እዩ፣ ግን it worked for him. Maybe these guys ኣብ ቅድሚ እግዚኣብሔር ጽቡቕ ዝኾነ ስታንዲንግ ኣይነበሮም እቶም እስራኤላውያን ባዕሎም። ስለዚ ኦፈር ስለ ዝገበረ ኣማልኽቱ ሪቨንጅ ወሲዶም ናብ እስራኤላውያን። ንሕና በቲ ትኽክል መንገዲ ክንገብሮ ከለና ግን እግዚኣብሔር ይመስገን it has magnificent ዝኾነ ፓወር ኣለዎ። ሓያል ዝኾነ ሓይሊ ኣለዎ ማለት እዩ። ኣምላኽ ይመስገን። ጸላእትና እንታይ ይገብሮም? ኣብ ቅድሜና ተሰዓርቲ ይገብሮም። ኣሜን። ሰዓርትና ኣብ ቅድሜና ጸላእትና እንታይ ይኾኑ ማለት እዩ? ይሃድሙ፣ ዝባኖም ይህቡና ማለት እግዚኣብሔር ይመስገን። ስለዚ ከም ስርዓት ደይኮነሲ ከም ፖይንት ኦፍ ኮንታክት ናይ ብሓቂ ንሱ ምስቲ ክርስቶስ የሱስ ቅድሚ 2000 ዓመት ዝሰውኦ መሰውእ እንታይ ይገብረና እዩ? ኮኔክት ይገብረና ኢልና ኢና ንወስዶ። ኣሜን። ንሱ የተሓሓዘና ኢልና ኢና ንወስዶ። ቅድሚ 2000 ዓመት ዝተሰውኦ መስዋእቲ ሲ ሕጂ እሞ እንታይ ኣይኮነን። ያው መንፈስ ቅዱስ እንታይ ይገብሮ ይመስገን። እንታይ ገይሩ? ጎይታና የሱስ ክርስቶስ መስዋእቲ ከቕርቦ ከሎ ሲ በቲ ናይ ዘለኣለም መንፈስ ገይሩ ይቕሪብዎ ኣምላኽ ይመስገን። ኣሜን። ንሕልናና ካብ ሞት ግብርኻ እንታይ ገይርና? ኣንጺህና። እቲ መንፈስ ህያው እዩ ኣምላኽ ይመስገን። እቲ ደም ከዓ ህያው እዩ። ደም የሱስ ክርስቶስ ሕጂ እውን ኣክቲቭሊ ይዓዪ ማለት እዩ ኣምላኽ ይመስገን። ኣሜን። ሓንቲ ድሮፕ ናይ ደም የሱስ ክርስቶስ ንብዘላ ዓለም እንታይ ክትገብር ትኽእል እያ? ከተንጽህ ትኽእል እያ። ሓንቲ ንጣብ። ምኽንያቱ ንጹህ ደም እዩ። እግዚኣብሔር ይመስገን። ተሲና ክንጽሊና እግዚኣብሔር ይመስገን። ሃሌሉያ። ኢየሱስ ጎይታ። ኣሜን። እስኪ ጽሑፍ ከምቲ ደይ ምጹጻት ትኾንኩም ብለና ኣሎ። ቅድሚ እግዚኣብሔር እስኪ ርእስና ክንርኢ ኢና፣ ርእስና ክንምርምር ኢና፣ ርእስና ክንፍትሽ ኢና። ከምኡ ዝብለና ቀደም ርእሱ ይመርምር ይብለና ማለት እዩ። ኣምላኽ ይመስገን። ኣሜን። የስ ናይ እግዚኣብሔር ምሕረት ክንእውጅ ጸኒሕና፣ ናይ እግዚኣብሔር ለውሃት ክንእውጅ ጸኒሕና። እግዚኣብሔር ይመስገን። ብርግጽ ንሱ እዩ ዘንብረና። ኣሜን ኣሜን። ዶ ክሰምዕ? የስ ናብራና ብእምነት እምበር ብዝሰራሕናዮ ስራሕ ኣይኮነን። ብናትና ሓርኮትኮት ኣይኮነን። ግና ኸ ኣምላኽ ይመስገን ልብና እንተነቐፈና ኸ ቅድሚ ኣምላኽ እንታይ ንገብሮ ኢና? ንሕድኦ ኢና። እግዚኣብሔር ይመስገን። ሓጢኣት ዝገበረ ተሎ ደም ወዲ የሱስ ክርስቶስ ካብ ኩሉ ሓጢኣትና የንጽሃና ኢልና ኣሎ። ኣምላኽ ይመስገን። ኣብቲ ናቱ ኣብ ብርሃን ክንመላለስ ከለና ምስኡ ሕብረት ኣሎና። ደም ወዲ የሱስ ክርስቶስ ከ እንታይ ይገብረና እዩ? የንጽሃና። የስ ብዙሕ ምትሕልላፍ ንገብር እንዲና ክንመላለስ ከለና፣ ግን ኣብ ብርሃን እንተለና ግን እግዚኣብሔር ይመስገን ደም ወዲ የሱስ ክርስቶስ እንታይ ይገብረና እዩ? የንጽሃና እዩ ይብለና። ኣሜን። ኣብ ብርሃን እንተለኻ እቲ ደም ኣፕላይ ክገብር እዩ። ኣምላኽ ይመስገን። እንተወፂኻ ኸዓ ምምላስ የድሊ ማለት እግዚኣብሔር ይመስገን። ሃሌሉያ። ኢየሱስ ጎይታ። ኣሜን። እግዚኣብሔር ይመስገን። ናብዚ ዲያቆናት መፁ እሞ ኣሸርስ ናብዚ እሞ ንዑ። ኢየሱስ። ሃሌሉያ ሃሌሉያ ሃሌሉያ። ኢየሱስ ሳላ ደም ትገንሸልን ሳላ ቃል ምስክሮምን ከዓ ሰዓርዎ፣ ንነፍሶም ከዓ ክሳዕ ሞት ኣየፍቀርዋን። ጽሑፍ እግዚኣብሔር ይመስገን። ኣሜን። ሳላ ደም ትገንሸል። ኣሜን። ሳላ ቃል ምስክሮም። ሃሌሉያ። ንጹህ ደም ፈሲስልና። ኣሜን። ክቡር ደም ፈሲስልና። እግዚኣብሔር ይባረክ። ኣበርን ነቐፋን ዘይብሉ ደም የሱስ ክርስቶስ ኣብ ቅድሚ ኣቦ ቅቡል ዝኾነ መስዋዕቲ ዝኾነ ደም የሱስ ክርስቶስ ብስግኡ ዝቐደሰልና ሓድሽን ህያውን መንገዲ ብደም የሱስ ክርስቶስ ናብ መቕደስ ምእታው ትብዓት ካብ ዝህልወና ኢለ ኣምላኽ ይመስገን። ኣሜን። ብስግኡ ዝቐደሰልና ሓድሽን ህያውን መንገዲ። ሃሌሉያ። እግዚኣብሔር ይመስገን። እስኪ ኣእዳውና ክነልዕልና ኣምላኽ ይመስገን። ሩባባባሲ ካላላባ ዲላላባ ላላቦ ሲራና ማና ማና ናሞ ሳታርዲያ። ክንባርኾ ኢና። እግዚኣብሔር ይመስገን። እታ እንባርኻ ናይ በረኸት ጽዋዕ፣ እታ እንባርኻ ናይ በረኸት እንጌራ። የስ፣ ምስ ስጋ ክርስቶስ ምስ ደም ክርስቶስ ሕብረት ኣለዋ። ምስ ስጋ ክርስቶስ ምስ ደም ክርስቶስ ሕብረት ኣለዋ። እዛ እንባርኻ ናይ በረኸት ጽዋዕ፣ እዛ እንባርኻ ናይ በረኸት እንጌራ። ሃሌሉያ። ሮባ ባባሲ ካራላባላባላባላባላቦሲ ሪዲቦራላጋንቶላላባዲያ። ንባርኾ ኣለና ብኢየሱስ ክርስቶስ ስም። ንባርኾ ኣለና። በዚ ደም እዚ ሓይሊ ይገለጽ፣ በዚ ስጋ እዚ ሓይሊ ይገለጽ ብክርስቶስ ኢየሱስ ስም። ኮኔክት ይግበረና ናብቲ ቅድሚ 2000 ዓመት ዝተገብረ ግብሪ መስቀል፣ ስራሕ መስቀል ብኢየሱስ ክርስቶስ ስም የተኣሳስረና።